ሰርፕራይዝ! ሰርፕራይዝ! ሰብ ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ክሓስብ ኣለዎ ክግምት ክዝክር። ሳዕሪ ዘይበቆሎ ሽጎር በረኻ፣ እሾ ዘይትከሎ ባዶ ልብኻ። ሽመይ ኣርሴማ ኪዳነ ይበሃል። ኣድራሻይ ቁሸት ኒያማ። ሕጂ ኸዓ ንዕኡ ስለ ዘይጥዕሞ ኣብኡ፣ ምኽንያቱ እቲ ሽንቲ ደገ ድዩ ወላ ማይ ኩሉ ነገር ምስኡ ክጥዕመና ስለ ዘይክእል ኣብ ዳኮርያ ኣለና ንግዜኡ። ወደይ ከዓ ህፃን ዮሃንስ ዮሴፍ ይበሃል። ዕድሚኡ 9 ዓመት፣ ሕጂ ወርሒ 3 ኣትዩናስ ዕለት 11 9 ዓመት ገብሪ። ኦልሬዲ 9 ዓመት ገይሩ ኣሎ። ዮሃንስ ካብ ዝውለድ እዩ። 9 ወርሒ ክቐርብ ከለኹ እቲ ክስታይ ተነጊሩኒ ማለት እዩ። ኣብ ከብደይ ከሎ ማይ ከም ዘለዎ። ድሕሪኡ ወላ ሓንቲ ክንገብር ስለ ዘይክእል ብመጥባሕቲ ጥራሕ ክሓርሶ እዩ ተነጊሩኒ። ብመጥባሕቲ ምስ ሓረስኩ ኖርማል ኑርቦር እዩ ተወሊዱ። ከም ኖርማል ርእሲ ማለት እዩ። ድሕሪኡ ግን እቲ ማይ ኣብቲ ዕድመ ኣብ ኣዋርሕ እንዳወሰኸ እንዳገጀፈ እንዳገጀፈ መፂኡ። ዓለም ኣይትንበራ ጥራይ ንበይንኻ፣ ጥራይ ንበይንኻ። ዓለም ኣይትግበራ ጥራይ ንበይንኻ፣ ጥራይ ናይ ውልቅኻ። ገንዘብ ተኣኪቡ እንታይ ይዓብሰልካ? ወርቂ ተሰብሲቡ ጽድቂ ዘይኮነካ። ዓለም ኣይትግበራ ጥራይ ንበይንኻ፣ ጥራይ ንበይንኻ። ሕጂ ካብ ጉድለት ኣሕምልቲ ሃይድሮሰፋል ድዩ ገለ እዩ ዝበሃል እቲ ማይ ኣብ ርእሶም ዘሎ። ካብ ጉድለት ኣሕምልቲ ገለ እንድዩ ዝበሃል። እቲ ሕክምና ኣብ 9 ወርሒ ከሎ ገይሩ እዩ መጥባሕቲ። መጥባሕቲ ገይሩ ብድሕሪኡ ሽዑኡ እታ ሻንት ክትቅየር ስለ ዘለዋ ምስቲ ዕድሚኡ እንዳወሰኸ ቀጻልስ ኣብቲ እሳ ትሓጽረሉ እቲ ቱቦ ገለ ነገር ዝኾነሉ ክቕየር እዩ ዘለዎ ምስቲ ዕድሚኦም። ስጋብ ዝዓቢ ክግበር እዩ ዘለዎ። ዝተወሰነ ዓመታት እንዳጸንሐ ምስቲ ዕድሚኦም ክግበር ኣለዎ። እሳ ዘይምባላ ሽዑኡ ተበላሽያ ኣብ ሓደ እዋን ብጣዕሚ ጸገም ነይሩና። ብሰንኩ ከዓ ሽዑ ኣዒንቱ ክልቲኡ ዓዊሩ፣ ክልቲኡ ዓይኑ ማለት እዩ። ኣሰይ። ሕጂ ክደርፈልካ ምሽ? ተጸቒጠ ፍቕርና ኸካውኖ፣ ጸቒረሉ ልብኺ ከማእዝኖ፣ ኣማሲኡ ጸሓይ በይነይ ክትዓርብ፣ ኣብ ሞት ዶ ተስፋ ትንፋስ ትረክብ? ተዓሚተ ጩራ ብርሃን ክርኢ፣ ከምቲ ከሎ ንዘየለ ክርኢ፣ ኣብ ባሕሪ ኣትየስ ከይተርከስኩ ክወጽእ፣ ሓሊመልኪ ዘይነበረ ክምጽእ፣ ደኺመይ ሰብ እንዴ ርብራቢ፣ እንታይ ኣሎ ካብዚ ዝዓቢ? ደኺመይ ሰብ እንዴ ርብራቢ፣ እንታይ ኣሎ ካብዚ ዝዓቢ? ሰርፕራይዝ! ሰርፕራይዝ! ናይ ሳሌም ካዛ ቤቢተይ። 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 ትፈልጣ ዲኻ? ምቾተይ፣ ቤቢተይ። ሓዳሽ ሳጓኻ እሳ ቤቢተይ። ቤቢተይ። እሳ ብሰንኪ እታ ክትቅየር ዝግብኣ እሞ ኣብቲ ግቡእ ሰዓታት ዘይምቕያራ ርእሱ መሊሱ ማይ ወሲኹ ድሕሪኡ ብጣዕሚ ብጣዕሚ ቃንዛ ነይርዎ ማለት እዩ። ኣብ ሆስፒታል ደቂስና ነርና ንውሕ ዝበለ ግዜ። ኣዒንቱ ክልቲኡ ስኢኑ። ወላ ሓንቲ ጠቕላላ የለን፣ ኩሉ ኣካላቱ የለን። ዝገደዳ ከዓ እዚኣ ሓንቲ እዚኣ ትንቀሳቐስ፣ እዚኣ ሓንቲ ኣይንቀሳቐሳን እየን። ጸጋማይ እግሩን ኢዱን ከዓ። እንታይ ኢኻ ደርፊ ምድራፍ፣ ምምሃር፣ ጌም ምጽዋት እንታይ ኢኻ ትመርጽ? እዋ ሕዘካ ኣለኹ ኣነ። ምቁር እንዲኻ። ውይ፣ ኣነ ክወስዶ እየ ንዓይ። ምሳይ ይሕሸካ። መን እዩ ዓርክኻ? ኣክረም ምሽ? ከመይ ኣሰይ። ካባና ንስኻ ትሽኩር። ንስኻ ትሽኩር። መጀመርታ ክገብር ከሎ ዮሃንስ ቦርድ ተባሂልና ኢና። ማለትሲ ኣብ ደገ ከይዱ ስኒ ዝሕከመሉ መንገዲ እቲ ናይ ቦርድ ኩሉ ኣለዎ ማለት እዩ። ግን ዓቕሚ ስለ ዘይነበረና ክወፅእ ስለ ዘይከኣለ ኣብዚ ገይሩ። ሕጂ ከም ረድኤት እዮም ድመፁ። እቶም ሓካይምሲ ከም ረድኤት፣ ከም ሓገዝ ኣብዚ ዓዲ መፂኦም ይገብሩሎም ማለት እዩ። እንድሕር ሕጂ ዋላ ንሶም መፂኦም ከማን እንድሕር ደኣ ጥዒት ኣላ ኮይና ንሶም ምስ ከዱ እዚኣ ፀገም ሕጂ እዛ ናይ ጎማ ዝተበላሸወት ዝኩሉ ነብሱ ስቓይ ኣምፅያትሉ ዘላ ከምዚ ሕጂ መፂኦም ፅቡቕ ኣላ ኢሎማ ብድሕሪኦም ድሕሪ ሰሙን ገለ መሊኣ ትበላሾ ዘላ። ኣብ ጥቓ ሕክምና ነርና እንተትንኸውን ነርና እዚ ኩሉ ጉድኣት ኣይመምፀትን ነይራ። ኣብቲ ፈለማ ትደጋግማ ቃል፣ ኣብቲ ፈለማ ናብ ስመይ ርዒማ፣ ልሳንካ ተመጊበ፣ ጥዑም ፍቕሪ ኣሕሊፈ፣ ጥዑም ፍቕሪ ኣሕሊፈ፣ ከም ቆልዓ ሓንቂቐ፣ መዓረይ በለኒ ዳየ፣ ለሚደየ፣ ፍቕርኻ ለሚደየ፣ ከምኣየ፣ ለሚደየ፣ ፍቕርኻ ጥዑም ቃልካ ቤቢተይ ለሚደየ፣ ቤቢየ፣ ቤቢተይ ለሚደየ፣ ለሚደየ። ዋይ፣ ንስኻ ምቹ። እዚኣ ናትካ ባእሽሚ እያ፣ ምሽ? እዚኣ ምቹ። ንስኻ ኢኻ ምቹ። ንስኻ ኢኻ ምቹ። ንስኻ ኢኻ። ንስኻ እምበር። ኣብዚ ሕጂ ምስ ዓባይ፣ ሓትነይ እውን ኣላ። ግን ዓባይ ዓባይ እያ። ሓትነይ እውን ስራሕ እያ ትውዕል። እቲ ወደይ ከኣ ኣለኒ ተምሃራይ ምዕባዩ። ሕጂ 17 ክገብር እዩ። ወርሒ 3 እሱ ከኣ፣ ንሱ ከኣ ትምህርቲ እዩ። በቲ ከኣ ኣትሌት እዩ። ጉያ ጀሚሩ ኣሎ። እቲ ዝበዝሕ ግዜ ሲ ህይወተይ ካብ ንጎ ንምሸት ዝበዝሕ ኣነ እየ ምስኡ ድውዕል። ድሕግዘኒስ የለን ተበልኩ ይደፍር ማለት እዩ። ኣይጠዓመክን ዘሎ ነገር ኣሎ ብዓይንኺ፣ ኣይጠዓመክን፣ ኣይጠዓመክን። ኣይመቻኣክን ዘሎ ምቕባሩ ትግብርኺ፣ ኣይመቻኣክን፣ ኣይመቻኣክን። እንተሓሸኒኪ ገዲፍክኒ፣ ፍርዋዛ ኮይኑስ ጠንጢንክኒ። ክብል ኣይዝክርን እየ ክረግመኪ፣ ግዳ ሕሉፍ ኢድኪ ጸኒሑኪ። እናወራረብኪ ነዞም ቃላት፣ በዲሉኒ ኢልክኒ ክዮም ሰባት፣ ሕልናኺ ደሞ ክዒቡኪ፣ ተጻሊኪ በቃ ምስ ነፍስኺ። ምቾተይ እዚኣ ኸኣ ንዓኺ እያ። ቀስ ኣቢለ እንዴት ተሃሰዮ፣ ከይፈለጠ እንዴ ሓሰዮ፣ ቀስ ኣቢለ እንዴ ቀቲለዮ፣ ዕባራ ምኽሪት እዩ ኔው በልዮ። ሓቂ ምሲለ እኮ እየ ሃስየዮ፣ ዕባራ ምኽኒት እዩ ኔው በልዮ፣ ዕባራ ምኽኒት እዩ ኔው በልዮ። ብጣዕሚ እዩ ጥዑም፣ በሊሕ፣ ፍሕሹው። ኣእምሮኡ ብጣዕሚ እዩ። ንኸብዱ ጥራይ ኣይኮነን ዝነብር ሰብ፣ ንኸብዱ ጥራይ ኣይኮነን ዝነብር፣ ክሓስብ ኣለዎ ክግምት ክዝክር። ዮሃንስ 9 ዓመት ገይሩ ከይተማህረ ምሁር እዩ ባዕሉ። ብጣዕሚ እዩ በሊሕ። ዝተባህሎ ኣይርስዕን እዩ። ሓዊ ከጽንዕ እንድሕር ርእይዎ ቆሊቡ ኢልዎ ኣሎ በቃ። ብጣዕሚ ኣነ ካብ ሰብ ኣይፈልዮን እየ። ቆልዑት ምስ ቆልዑት ኣሕውሶ የምጽሉ ኣብዚ። ከውጽኦ ኣይክእልን እየ፣ ምኽንያቱ ምቾት እደሊ እዩ። ኣደቅስኒ ይብለኒ፣ ሓፍ ኣብልኒ ይብለኒ፣ ገለ ስለ ዝብለኒ ብዙሕ ኣይንወጽእን ኢና። ቡብዑ ግን ብጣዕሚ ጥዑም ስለ ዝኾነ ኩሉ ሰብ ገዛና ይመጽእ እዩ። ንኣሽቱ ወላ ዓበይቲ ከማን ብጣዕሚ እዩ በሊሕ፣ ብጣዕሚ እዩ ኩሉ ነገር እዩ በቃ። ዝናፍቐኪ ፍቕረይ ኣበይ ኣለኺ? ዝናፍቐኪ ፍቕረይ እኽለ ማይ ኣብዩኒ ምስ ተረፍኩ ንበይነይ ኣይወግሕን ኢሉኒ ጸቢቡኒ ዓቕለይ። መሬት ንርሳ ኢላ ክትወግሕ ክጽበ ኣሕሊፈዮ ጸልማት ሓሳብ ተጎልቢበ። መሬት ንርሳ ኢላ ክትወግሕ ክጽበ ኣሕሊፈዮ ምቾተይ ሓሳብ ተጎልቢበ። መዓልታት ነዊሑኒ ክጽብጽብ በብሓደ ይሓልፈለይ ተበልኩ መሊሱ ዝገደደ መሊሱ ዝገደደ። ተሻቒለ እምበር ደሃይኪ ጠፊኡኒ ሰሙናት ሓሊፉ ካብ ዘይትመጽኒ ነገር ሓቂ ድዩ ወይስ መን ኢኽኒ? ሰርፕራይዝ፣ ሰርፕራይዝ። በቃ ስራሕ የብለይን፣ ምኽንያቱ ምስ ወለድኩስ ንዑ እየ ዝኣሊ። ሰብ ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ክሓስብ ኣለዎ ክግምት ክዝክር። ህዝቢ ከዓኒ ነዚ ጸገም ናይ ወደይን ጸገመይን ርእዩ፣ ህዝቢ ኣምላኽ ማለት እዩ፣ ክሕግዘኒ፣ ክሕክሞ ይደሊ ማለት እዩ። ማለትሲ ሕክምና፣ ግቡእ ሕክምና ገይሩ ብናይ ህዝቢ ሓገዝሲ ንሱ ደብረሉ ምሻሎ። ተስፋ ከዓ እገብር። ህዝብና ጥዑም እዩ፣ ደንጋፂ እዩ። ብጣዕሚ የቐንየለይ። እሾኽ ዘይትከሎ ባዶ ልብኻ ዓለም ኣይትንበራ ጥራይ ንበይንኻ፣ ጥራይ ንበይንኻ። ዓለም ኣይትግበራ ጥራይ ንበይንኻ፣ ጥራይ ናይ ውልቅኻ። ገንዘብ ተኣኪቡ እንታይ ይዓብሰልካ? ወርቂ ተረብሪቡ ጽድቂ ነይኮነካ። ዓለም ኣይትግበራ ጥራይ ንበይንኻ፣ ጥራይ ንበይንኻ። ዓለም ኣይትግበራ ጥራይ ንበይንኻ፣ ጥራይ ንውልቅኻ። ሰርፕራይዝ! ሰርፕራይዝ! ክንመውት ከለና ብእመት ዓለባ ኣይንእመትንዩ ኣይንባዕንዩ ጽባሕ ኣይንባዕንዩ ጽባሕ ኣይንእመትንዩ ኣይንባዕንዩ ጽባሕ ኣይንባዕንዩ ጽባሕ። ቀጽላ። ሕጂ ዎክ ክንገብር ዲና? ክንዛወር በዚ ንፋስ ንወስድ። ንዛወር ኢና። ምጮተይ? በፂሕና ንመፅእ ንፋስ ንወስድ። ጫማ ክንገብረሉ። ምሽ? ካልሲ። መጀመርታ ጥዑይ ነይራ እዩ። እዚ ካብ 3 ዓመት 4 ዓመት እሳ ትቐርብ። ሕጂ ሰንኪ እሳ ኣብ ብሰንካ። ኦኬ። ብሰንካ። ምክንያቱ ንሳስ ክትቅየር እዩ ነይርዋ ኣብቲ ግቡእ ሰዓታ። እሳ ዘይምቕያራ ሽዑ ክልቲኡ ዓይኒ እዚ ፍርቂ ጎኑ እዚኣ ፀገመይቲ ኢዱን እግሩን ደኒሱ ማለት እዩ። ዓይኑስ ክልቲኡስ የለን። ጠቕላላ ሕጂ 9 ዓመት እዩ። ሰብ ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ክሓስብ ኣለዎ ክግምት ክዝክር። ንኣምላኽ ኣይትፈትነኒ ትብሎን ኢኻ። ሓቂ። ከምዚ ንሪኦ ዘለና ብዝተፈላለየ መንገዲ ናይ ተመሊሱ ሪካቨር ክገብረሉ ዝኽእል መንገዲ ኣሎ ስለ ዝተባሃለ ኢና ንሕና ድማ ሓገዝ ብቕልጡፍ ነዚ ዘለዎ ደረጃ ናብ ዝኸፍአ ከይበፅሖ ከሎ ከም ዝረኣናዮ ምቾት ኣዝዩ ፈቃር፣ ኣዝዩ ደላይ ሰብ፣ ኣዝዩ በሊሕ ኣእምሮ ዘለዎ ህፃን እዩ። ከምቲ ኩሉ ግዜ ዝበሃል ሲ ዓቕምና እንተ ሓጊዝና ኣብቲ ዝድለ ዘሎ ደረጃ ናይ ምሕዋይ ንኽበፅሕ ተስፋ ስለ ዘለዎ ኩላህና በብዓቕምና ብሞራል ይኹን ብንዋት ይኹን ብዝተፈላለየ ሓገዝ ጌርና ንህፃን ምቾት ናብቲ ንሕና ንምንዮ ዘለና ተስፋ ንኽበፅሕ ነናትና ናይ ኩላህና እጃም ምዃኑ በዚ ኣጋጣሚ እዚ ይፅዋዕ ኣነ። ክንደይ ዝኣክል ወፃኢታት እዩ ሕጂ ዘድልዮ ዘሎ? ሕጂ ክሳብ 100,000 ዶላር ተገሚቱ ዘሎ። ክሳብ 100,000 ዶላር ክግመት። እቲ ክሕከመሉ ዘለዎ ሃገር ከ? ጀርመን። ጀርመን። ጀርመን ኣብ ሕክሞ። ቀዳምነት ወሃቦ እዩ ንዕኡ። ኦኬ። ኣጆኺ። ኣምላኽ ዘይከኣሎ ነገር የለን። ብመንገዲ ኣምላኽ እዩ ኩሉ ነገር ዝኸውን። ኣጆኺ። ዮሃንስ ሓውና ብጣዕሚ ፈቃሪ፣ ፈቃሪ፣ ፈቃሪ ከዓ ኣብ ምስኡ እንሻሎ ከምቲ ክትቅበሎ ዘይትኽእል ዓይነት ኣብዚ ዘለዎ ዕድመ እሞ ከዓ ክብድ ዝበለ ሕማም ኣጓኒፍዎ ኣሎ። ተኻኢሉ ተፈቲኑ ነይሩ እዩ፣ ግን ኣይመፀን ማለት እዩ። መሊሱ ከይዓቢ ማለት እዩ። ካብዚ ዘሎ ዕውረትን መልመስተን ሲ ካብዚ ዝኸፍእ ነገር የለን እሞ ዓቕምና ክንሕግዝ በዚ ኣጋጣሚ እዚ ይላቦ። ከምዚ ምዝራብ ዘድልዮ ነገር ገለ ኣይኮነን። ምርኣይ ምእማን እዩ። ኩላትና ርኢናዮ ኣለና። ሕጂ እቲ ካብቲ ቃንዛ ንሱ ዘለዎ ንላዕሊ ከዓ ንሳ ተሕልፎ ሃልኪ ሲምፕሊ ዋላ እቲ ሚዛኑ እውን ቀሊል ሚዛን ገለ ኣይኮነን። ሕጂ ንኩሉ ርኢኹም ገለ ሰብ ዝከኣሎ ክገብር ታሕቲ ዝወረዱ መጠን ብጣዕሚ ብዙሕ እዩ። ግን ነንእሽተይ ብምብርካት ከዓ፣ ኩልና ነቲ ተሓቲቱ ዘሎ ነገር ክንገብሮ ንኽእል ኢና። ስለዚ እግዚኣብሔር ኣምላኽ ዘውፃእኩሞ ይተክኣልኩም። ካብዚ ንላዕሊ ወረቐት ኣድላይ ኣይኮነን። ክብደቱ ብጣዕሚ እንዳዓበየ እዩ ዝኸይድ ዘሎ ሕጂ። መጀመርያ ክሪኦ ሕጂ በበይኑ እዩ። ሓፍ ክተብሎ ምስቲ ጓል ኣንስተይቲ እያ እሳ ገለ ከቢድ እዩ ብጣዕሚ። ረቢ ይሓግዘና። ከቢድ እዩ። እዚ ኩሉ ተሰኪማ ማለት እዚ ኩሉ ክኢላ ትኸይድ። ሕጉስቲ። ሓንቲ መዓልቲ ኮርያ ርኢና ኣይንፈልጥን ኢና። ኩላ ሻዕ ሕጉስቲ እያ። የሕፊሮምኻ ድዮም? ንስኹም መፂኹም ዝሓብር ሕጂ ሕራይ። እዚ መን ሽሙ? ዮሃንስ ጉጉዕ ይበሃል። ኩዕሶ ተፃወትዎ ዲኹም ምሳኹም? እንታይ? ምቾተይ በሎ፣ ዓው ኢሉ። ጋንታ ቡቡዕ ተውፅላ፣ ሕራይ ዶ? ጋንታ መን? ቡቡዕ። ጋንታ ቡቡዕ። ዘይበቆሎ ሽጎር በረኻ፣ እሾኽ ዘይትከደኖ ባዶ ልብኻ፣ ዓለም ኣይትንበራ ጥራይ ንበይንኻ፣ ጥራይ ንበይንኻ። ዓለም ኣይትግበራ ጥራይ ንበይንኻ፣ ጥራይ።